ክንወፅእ ስለ ዘለና ኣብዚ ንወፀሉ ዘለና መውፃእ ድማ እግዚአብሔር ሰናይን ክቡርን ዝኾነ ነገር የርኤና ስለ ዘሎ ናብዚ ንሪኤሉ ዘለና ቦታ ኣብዚ ንሪኤሉ ዘለና ግዜ ኣብዚ ንማጣጠረሉ ናብ ካልእ ነገር ነፍስና ንቅድሚት ትግስግሰሉ ዘላ ጎደና ኣቲና ንእግዚአብሔር ኣምላኽና ክንደልዮ የድልየና ኣሎ። እግዚአብሔር ኣምላኽ ዝተመስገነ ይኹን። ስለዚ ነዚ ድልየት እዚ ነዚ ሃንቀውታ እዚ ነዚ ናፍቆት እዚ ነዚ ጽምኣት እዚ ከነርዊ ክንለኣኽ ክንፍጽም ከነስምር እግዚአብሔር ዝደልዮ ምዕራፍ ክንሕዝ ነዚና ንድለ ደለና እግዚአብሔር ኣምላኽ ዝተመስገነ ይኹን። ካብዚ ጀሚርና ናብቲ ቀንዲ ትምህርትና ክንከይድ ከድልየና እዩ። ነዚ ትምህርትና እዚ እንደደኣ ብደንቢ ተኸታቲልናዮ ኮይንና ናብዛ ናይሎም መዓልቲ ኣርእስትና ክንኣቱ ኢና። ነዛ ኣርእስቲ እዚኣ ጎይታ ከም ዝሃበና ዕለት 13 ናይ ወርሒ ታሕሳስ 2016 ኣርእስትና ብዛዕባታ ኣብ ኤርትራ ብጠቕላላ ብሃገር ደረጃ ስድራ ቤት ከምቲ እግዚአብሔር ዝደለዮ ብሰላምን ዕረፍትን ሃዲኡ ከይነብር ዝገብር መንፈስ ብዛዕባኡ ኢና ክንርኢ። ኣብዚ ኣርእስቲ ናይሎም መዓልትና ንምእተው ምእንቲ ክኾነኒ ካብ ዘፍጥረት 18 ምዕራፍ ካብ ቁፅሪ 18 ክሳብ 19 ነታ ኣብ ኤርትራ ኣብ ገጽ ምድሪ ኤርትራ ዘላ ቤተ ክርስቲያን ምስኡ ድማ ምስቲ ህዝብን ሃገርን ኤርትራ ብጠቕላላ ጠሚርና ክንሪኦ ከለና እዚ ህዝብ እዚ ከም ህዝቢ እዛ ሃገር እዚኣ ከዓ ከም ሃገር እዚ ወለዶ እዚ ድማ ከም ወለዶ ኮይኑ ክነብር እግዚአብሔር ኣብ ዝደኮነሉ ገጽ ምድሪ ክቕመጥ ከሎ ክስስን ክበዝሕ ክሰፍሕ ክምዕብል ክልምልም ክጥጥዕ ክደምቕ ክበርህ ኣብቲ እግዚአብሔር ዘዳለወሉ ምድራዊ ኣብቲ ሰማያዊ ዕላምኡ ድማ ብንጹር ምእንቲ ኣትዩ ንበረኸት ክኸውን እግዚአብሔር ነዚ ህዝቢ እዚ ኣብዚ ጂኦግራፊ እዚ ከቐምጦ ከሎ ምስቲ ጂኦግራፊያዊ ቦታ ኮይኑ እግዚአብሔር ዝደልዮ ኣርእስቲ ኢና ኣብሎም መዓልቲ በፂሕና ዘለና። ንመበገስ ምእንቲ ኮነኒ ከምዚ ጥቕስ ከብሎ ፀናሕኩ ኣብ ዘፍጥረት 18 ምዕራፍ ካብ ቁፅሪ 18 ክሳብ 19 ክርኤ አብርሃምሲ ዓብን ብርቱዕን ህዝቢ ክኸውን እዩ። ህዝብታት ኩላ ምድሪ ድማ ብኡ ክባረኹ እዮም። እግዚአብሔር ከዓ እቲ ብዛዕባ አብርሃም እተዛረቦ ከምፅኣሉ ንሱ ድማ ብድሕሪውን ንቤቱን ንደቁን መንገዲ እግዚአብሔር ክሕልው ጽድቅን ፍርድን ከዓ ክገብሩ ምእንቲ ክእዝዞም ፈለጥክዎ በለ እብለና። ናብዚ ኣርእስትና እትሕግዘና ሓሳብ ስለ ዝኾነት ብዛዕባ አብርሃም ዓቢ ብርቱዕ ህዝቢ ክኸውን እግዚአብሔር ክደልዮ ከሎ ህዝብታት ኩላ ምድሪ ድማ ብኡ ክባረኹ ንሱ ዓቢ ክኸውን ህዝቡ ብርቱዕ ክኸውን ህዝብታት ኩላ ምድሪ ድማ ብኡ ምእንቲ ክባረኹ እግዚአብሔር ከዓ እቲ ብዛዕባ አብርሃም እተዛረቦ ከምፅኣሉ ዝብል ቃል ኣሎና። እግዚአብሔር ብዛዕባ አብርሃም እተዛረቦ ቃል ከምፅኣሉ እግዚአብሔር ብዛዕባይን ብዛዕባኻትኩምን ብዛዕባታ ምድርናን ዝተዛረቦ ቃል ክመፀልና ኣብቲ ቃል ናይ እግዚአብሔር ኢንስቲትዩሽን ዝኾነ ወይ ከዓ ስርዓት እግዚአብሔር ዝኾነ ኣብ ቤተሰብ ኣብ ሃገር ኣብ ቤተ ክርስቲያን ብጠቕላላ ኣብ ሰለስቲኡ ቦታ እግዚአብሔር
ድዛረቦ ዝተዛረበና ከም ደቅ ተስፋ ኮይና እግዚአብሔር ተዛሪብና ንብሎ እሱ ድማ እቲ ዘረባ ከም ዘረባ ኮይኑ ምእንቲ ከይሐልፍ بتكبر بزجبت بزدهسس اب ايدنا وعيلو نحنا دما كم تግዚአብሔር ዝዛረቦ ደሎ ንበረከት ምእንቲ ክንከውን ንሱ ድማ ብድሕሪኡ ንቤቱን ንደቁን መንገድ እግዚአብሔር ክሕሉ ብለናሎ ንሱ ባዕሉ ብድሕሪኡ ንቤቱ ንደቁ መንገዲ እግዚአብሔር ክሕሉ ጽድቅን ፍርድን ክገብሩ ምእንቲ ክእዝዞም ፈለጥክዎም በለ ብለና እጅግ ብሩኻት ኣሕዋተይ እዛ መጽሓፍ እዚኣ ዘፍጥረት 18 ምዕራፍ እንድሕዳ ገንፂልና ንርኢ ኣለና ኮይና እዚ ኣብዚ 21 መዓልቲ ሒዝናዮ ንጓዓዝ ዘለና ኣርእስትታት በብ መዓልቱ ተፈላለዩ ተቐሚጡ ዘሎ ናብታ እግዚአብሔር ዝተዛረበና ቦታ ክንበጽሕን ነቲ ኣብቲ ቦታ ዘብጽሐና ኩሉ እግዚአብሔር ዝሃበና ህያባት ድማ ብጽድቅን ቅድስናን ሒዝናዮ ክንቀርብ እግዚአብሔር ንሓደ ተባዕታይ ንሓንቲ ጓል ኣንስተይቲ ክራኸብ ከሎ ብኣጋጣሚ ዘራኸቦ ሰብ የለን ቃል ኣምላኽ ኣጋጣሚ ኣይብለናኒ ብምዱብ ሰዓት ብምዱብ ግዜ بمدب معلتي مدب علتي تغيرو سلازي ابز علت زوشتي عاتينا املاخ نتبينو زخونه ناب سدرابيت يأتو يدبلنا እግዚአብሔር ዩ ስድራቤት ዝተክል እግዚአብሔር ስድራቤት ከተክል ከሎ አብዚ ስድራቤት እዚ ክልተን ንበይኖም ዝኾኑ ጾታ ተባዕታይና ንስታይን ዝኾነ ጾታ ክራኸቡ ከለው አጋጣሚ ድበሃል የለን ምናልባሽ መቀመጢ ባይታ ስምዒት ክንብሎ ንኸሊና መቀመጢ ባይታ ፍቅሪ ክንብሎ ንኸሊና መቀመጢ ባይታ ድሌት ክንብል ንኸሊና እዚኦም ግና ልዕልት መለኮታው ዝኾነ ሐሳብ አይኮን እግዚአብሔር መለኮታው ነገር አሞንጎ ክልተ ነንበይኖም ዘለውና በሓደ ስድራቤት ዘምፀ ጎይታ ዝብሎ ቃል አሎ አው ዝተዛረቦ ቃል አሎ አው ዝፍጸም ቃል አሎ አው አብዞም ክልተ ስለዚህ እቲ ዝፍጸም እቲ እግዚአብሔር ዝተዛረቦ ዘረባ ክኸውን እወን አሜንን ድማ ክንብል ምእንቲ ክንክል አምላኽ ነንበይንና ዝነበርና ሰባት ናብ ስድራ ምጻና ሕጂ ሓንቲ ሃገር ብስድራ ቤት ያ ትጅመር ሓደ መንግስቲ ብስድራ ቤት ይጅመር ቤተ ክርስቲያን ውን ናይ ስድራ ቤት ቦታ ቤተ ክርስቲያን ስለዚህ ሕጂ ኣብዚ ኩሉ ዘኺደና ኣፍ ደገ ከፊትና ናይ ስድራ ቤት ክንርኢ ከለና ነቲ ስድራ ቤት ዝብል ዘሎ ሓሳብ ብሙሉኡ እንድሕር ርኢናዮ እግዚአብሔር ተዛሪቡሉሲ አው ድማ ቤትን ደቅን ሃልዮም መንገድ እግዚአብሔር ክሕሉ ጽድቅን ፍርድን ክገብሩ እግዚአብሔር ዘፍለጦ ኢና ንዛረብ ዘለና ማለት እግዚአብሔር አምላኽ ዝተመስገነ ይኹን ነዚ ክንዛረብ አምላኽ ስለዝዓደመና ክብሩ ንስሙ ይኹን ስለዚህ አነ ንስኻትኩም ሎም መዓልቲ ኣብ ኤርትራ ስድራ ቤት ከምቲ እግዚአብሔር ዝደልዮም ብሰላምን ዕረፍትን ሓዲኦም ከይነብሩ ዝገብር እንታይ አለው ኢና ንብል ዘለና መንፈስ አሎ ሕጂ እዚ መንፈስ እዚ ድማ ምእንቲ ካበይ መፀት መንፈስ ከይንብል አሚልኪያስ መወዳእታ ነቢይ ናይ ብሉይ ኪዳን አሚልኪያስ ከድና ኣብቲ ካልኣይ ምዕራፍ ካብ ቁጥሪ 11 ክሳብ ቁጥሪ 16 ዘሎ ከነንብቦ ኢና ይሁዳ ነቲ ዘፍቅሮ ናይ እግዚአብሔር ቅዱስ ነገር አርኪስዎ ጓልጓና አምላክ ተመርዒው እዩሞ ይሁዳ ጠለመ ኣብ እስራኤልን ኣብ ኢየሩሳሌምን ድማ ጽያፍ ተገብረ
እግዚአብሔርካ ከምቲ ዝግበር ሰብ ነቲ ዝነቀሕ ምላሽ ዝህብ ነቲ ንእግዚአብሔር ጎይታ ሰራዊት መስዋዕቲ ዘቅርብ ካብ ድንኳናት ያዕቆብ ከጥፍኦየ ካልእ ድማ እዚ ገበርኩም ንመሰዊ እግዚአብሔር ብንብዓትን ብብኽያትን ብዋይዋይታን ከደንኩሞ ደጊም ንሱ ነቲ መስዋዕቲ ኣይጥሙቶን ካብ ኢድኩም ውን ባሂልዎ ኣይቀበሎን ስለምንታይ ኸ ትብሉ ኣለኹም እግዚአብሔር ኣብ መንጎኻን ኣብ መንጎታ ብፀይትኻን በዓልቲ ቃል ኪዳንካ ክንሳ ዝጠለምካያ ሰበይቲ ንእስነትካ ምስክር ስለ ዝኾነ እዩ ሓደ ደይኮነ ነዚ ዝገበረ ንሱውን ዕዙዝ መንፈስ ነበሮ እቲ ሓደኸ ስለምንታይ እዩ ነዚ ዝገበረ ዘርአ ኣምላኽ ስለ ዝደለዩ እምበኣርሲ መንፈስኩም ሓሉ ነታ ሰበይቲ ንእስነቱኻ ሓደ እኳ ኣይጥለም ምፍታሕ ንኺዳኑ ብዓመፃ ዝኸድኖ እጸላእ ኣለኹ ይብል እግዚአብሔር ኣምላኽ እስራኤል ስለዚ ከይትጠልሙ መንፈስኩም ሓሉ ይብል እግዚአብሔር ጎይታ ሰራዊት ሕጂ ኣብዚ ኣርእስቲ ናይ ሚክያስ ንሪኦ ዘለና ኣብዘን ካብ ቁጥሪ 11 ክሳብ ቁጥሪ 16 4 ግዜ ጥልመት ኣይትጥለሙ ጠለምኩም ዝብል ቃል ንረክብ ኪዳን ብቃል እዩ ዝጸንዕ ኪዳን ብጥልመት እዩ ዝፈርስ ኪዳን ብቃል ክጸንዕ ከሎ ብዕዙዝ መንፈስ ናይ ኣምላኽ እዩ ዝጸንዕ ኪዳን ክፈርስ ከሎ ከዓ ብዕዙዝ መንፈስ ኣምላኽ ዘይኮነሲ ብጥልመት እዩ ዝፈርስ ምጥልላም ይደፍርሶ ስለዚ ኣይትጥለሙ ኢሉና ኣሎ ብዚ እቲ ጥልመት ይሁዳ ጠለመ ኢሉ ኣብቲ ቁጥሪ 14 እታ ብፀይትኻ በዓልቲ ቃል ኪዳንካ ክንሳ ዝጠለምካያ ሰበይቲ ንእስነትካ እብል ኣሎ ካልኣይ ሳልሳይ ኣብቲ ቁጥሪ 15 ነታ ሰበይቲ ንእስነቱኻ ሓደ እኳ ኣይጥለም ኢሉና ሰለስተ ራብዓይ ድማ ምፍታሕ ንኺዳኑ ብዓመፃ ዝኸድን እጸላእ ኣለኹ ይብል እግዚአብሔር ኣምላኽ እስራኤል ስለዚ ኣይትጥለሙ ኢሉ ጥልመት 4 ዓይነት ጥልመት ሕጂ ኣብቲ እግዚአብሔር ዝደኮኖን ዘቆሞን ነገር ከይቀውም ዝገብር ጥልመት ድማ ብፍላይ ኣብቲ ቁጥሪ 15 ኣብቲ ቁጥሪ 16 እግዚአብሔር ጥልመት ምንቲ ከይፍጸም ኣቀዲሙ ዕዙዝ መንፈስ እዩ ኣብ መንጎ ክልተ ዘቐመጥ ኣብ መንጎ ክልተ ሰባት እዚ ምሰቐመጠዮም ዝራኸቡ እዚ ምሰቐመጠዮም ዝቀራረቡ እዚ ምሰቐመጠዩ እግዚአብሔር ሓደ ስጋ ዝብሎም ነቲ ኣምላኽ ዘጋጠሞ ሰባ ይፍለዮ እንታይ ስለ ዝኣትዎ ዕዙዝ መንፈሱ ኣብ መንጎ ስለ ዘእቱ ስለዚ ኣሕዋተይን ሓተይን ብዛዕባ እዛ እተወለድናላ ምድሪ እግዚአብሔር ዝሃበና ነዛ ምድርና ድማ እግዚአብሔር ዝኣተወልና ተስፋ ነቲ ተስፋና ድማ ከበርዕን ዝተላእከ ካልእ ናይ ጥልመት መንፈስ ኣሎ ጥልመት መንፈስ እዩ እኳ እንተደይበልኩኹም ጥልመት ግና ውፅኢት ናይ ርኹስ መንፈስ እዩ እዚ እቲ ጥልመት ምልክት ናይ ርኹስ መንፈስ እንድሕር ኮይኑ ናይቲ ቅዱስ ዘይኮነ መንፈስ እንድሕር ኮይኑ ዕቡይ መንፈስ ኣብ ጥልመት ይውለድ መጉሃይ መንፈስ ኣብ ጥልመት ይፍጠር ልቢ ዘጉህን ዘተክዝን ኣብ ጥልመት ይዝፍጠር ስለዚ ጥልመት ዘለዎ መንፈስ ጓህ ኣለዎ ጥልመት እንድሕር ኣለዎ ዕቡይ ልቢ ኣሎ ጥልመት እንድሕር ኣሎ ልቢ ዘጉሂ መንፈስ ናይ ኣምላኽ ዘይኮነ ኣሎ ስለዚ ኣብ ሆሴዕ እንድሕር ኸድና ኣብ ትራብዓይ ምዕራፍ ቁጥሪ 12 5 ምዕራፍ ቁጥሪ 4 መንፈስ ምንዝርና ኢሉ ኣሎ ስለዚ መንፈስ እዩ ጥልመት ከተመንዝር ሓሳብካ ከመንዝር ልብኻ ከመንዝር
رديتك خمنزر زقبر تلمت سلازخونه ازي تلمت ازي تلمت ازي حجي عنا نسخاتكمن كنقمطلو مخنياتو እግዚአብሔር በቃሉ ዝበለና ስለ ስድራ ቤትና ስለ አቦታትና ስለ አዴታትና ስለ አዋልድና ስለ አወዳትና ስለ ቀልዑና ንበረከት ከም ዝጸውዓና ከም ዝደለየና ቃሉ ዝነገረና ነዚ ካብ ኢድና ክፈርስ ኣብ ሃገርና ድማ ሰላምን ዕረፍትን ዘይብሉ ህውከት ካብ ፈጠረልና አውሽጥ ጥልመት አቲና አሎና ሎማ አልቲ በዚ ሰዓት እዚ በአጋጣሚ ዳይኮንኩም ብናይ እግዚአብሔር መለኮታዊ ቆጠራ ሰዓት እትሰምዑዎ ዘለኹም አህዋትና ሓትን ሓደ ነገር ከሓተኩም ኣብ ከምዚ ዝፈረሰ ኩነታት እንተድ ኣለኹም እግዚአብሔር ይዕድመኩም ኣሎ ንሰብ ዝጨንቆ ንአምላኽ አይጨንቆኒ አቤናይ ኪዳና ፈሪሱ አቤናይ ኪዳና ወዲቁ አቤናይ ኪዳና ጥልመት አቲዎ አቤናይ ነትዕዙዝ መንፈሳዊ ሂናዮ እንደሕዳልና ኣብ ጥልመት ናይ ልብ ጥልመት ናይ አእምሮ ጥልመት ናይ ስጋ ጥልመት ናይ ትግባሬ ጥልመት ዝበሃሉሎ እሱ አርእስቲ አይኮነን በዚ አርእስቲ ናይሎም መዓልቲ ክንከይድ እንደሕዳ ኮይና ነታ ኣብ መዝሙር ዳዊት 127 ካብ ቁጥሪ 1 ክሳብ 5 እግዚአብሔር ንቤት እንተዚ ሃነጻ ሃነጽቲ ንኸንቱ ይጽዕሩ እታ ቤት ኢሉ እግዚአብሔር ዝፈጠራን ዝደኮናን ንሳ እንደሕዳ ዘይተሃንጸት ሃገር ክፈርስ እዩ ቤተ ክርስቲያን ክትፈርስ እያ ኣብ ዘዳግም 12 ምዕራፍ ቁጥሪ 7 ንስኻትኩም ቤተሰብኩም ተሐጎሱ ኢሉ ዝሃበና ኣብ ክንድና ሓጎስ ናይ ጓየ ክንከውን ኢና ነትበይኑ ዘሎ ናብ ስድራ ቤት የምጾ ዝበለና መዝሙር 68 ቁጥሪ 6 ንበረከት ኣይኮነናኒ ኣብ መዝሙር 113 ቁጥሪ 9 ንመኻን ኣደቆልዑ ገይሩ ኣብ ቤት በሓጎስ የንብራ ዝበለና ሓጎስን በረከትን ኣብ ቤት ኣይክንርአን ኢና ኣብ መዝሙር 128 ቁጥሪ 3 ቁጥሪ 4 ቁጥሪ 6 ሰበይትኻ ኣብ ውሽጢ ቤትካ ከም ፈራይት ወይኒ ክትከውን እያ ዝበለና እዚ ወይኒ እዚ እዚ ፍረ እዚ ኣይክንርአን ኢና ማለት እዩ ኣብ ምሳሌ 50 ምዕራፍ ቁጥሪ 18 ምንጭኻን ወፃኢ ኣይፍሰስ ማይካ ኣብ ዒላኻ ኣክቦ ዝበለና ነቲ ዘርአዊ ፍረዝ ፈሪ ውሉድ ክኸውን ኢሉ እግዚአብሔር ዝሃበና ዘርኢ ንኸንቱ ንምንዝርና ከነፍስሶ እግዚአብሔር ፍቃዱ ኣይኮነን ስድራ ቤት ተስፋ ምድሓን ዘለዎ እዩ ስለዚ ግብረ ሐዋርያት 16 ምዕራፍ ቁጥሪ 31 ዝጠቕሰልና ስለዚ ስድራ ቤት ተስፋ ምድሓን ዘለዎ ስድራ ቤት ከም ዝቃል እግዚአብሔር ዝብለና ደሎ ንሕናን ደቅናን መንገድ እግዚአብሔር ምእንቲ ክንሕዝ ሎሚ መዓልቲ ኣነ ንስኻትኩምን ብስልጣን ቃል አምላኽን ብርዲ ተእምሮን ብርትዕ ልብን ናብ እግዚአብሔር ክንምለስ የድልየና በዝርትዕ ልብ ናብ እግዚአብሔር እንተደኣ ተመሊስና ኣብ ዙርያና ንሪኦ ቅጽበታዊ ለውጥ ኣሎ እቲ ቅጽበታዊ ለውጥ ድማ ኣባና ክንሪኦ ኢና ኣብ ደቅና ከዓ ክንሪኦ ኢና ስለዚ ስለ ደቅና ክንሓስብ ከለና ኣብ ምሳሌ ምዕራፍ 20 ቁጥሪ 17 ብድሕሪኡ ውሉዱ ብሩኻት እዮም ኢሉና ኣሎ ብድሕሪኻ ውሉድካ ብሩኻት እዮም አሜን ክንብል ኣብ ምሳሌ 10 ቁጥሪ 1 ጥበበኛ ወዲ ይሕጎስ ኢሉና ኣሎ ዓሻ ግና ይጉሂ ኢሉ ኣብ መዝሙር 128 ቁጥሪ 3 ቁጥሪ 4 ቁጥሪ 6 ውሉድካ ኣብ ዙርያ ማዕድኻ ከም ተኽሊ ኣውልዕ ክኾንዮም ኢልና ኣሎ ስለዚ ሕዋተይን ሓተይን እዛ መዓልቲ እዚኣ እዛ ሰዓት እዚኣ እዘን እዋናት እዚኣተን
إذن كنيات زياتن قويتا كاب سماي مساخوت السماي كفيتو أب لب حواتنا نحاتنا إذن صور أمبيرو دقا خاب تخفتلنا كم نحاد حدو اتقات أمخوينا كنهنت سلزد لينا كنقات أتم سلزد لينا دفرسة دونكوان داويت كالعلي سلزبالي اتزفرست دونكوانات ناي إيرتراويان سدرابيت ناي إيرتراويان أبلعلي هاجر إيرتران حزبي إيرتران زسرح زبالي ناي عقرقر منفس ناي زرقرق منفس ناي مبتتان منفس عن النسخاتكم منينا نفرسو عجي كنفرسو خلنا أم مصحف إزرا شامناي معرف كاب قصر عسران حدن كساب عسران سلستن زلو خنببي إزرا أبزبوتازي أبزي شامناي معرف زصومو زلو صوم كمت نهميا زصومو بزعبا حلوف أبسوم أيكونن نهميا اتي أبزلاويان عسران حمشتن معرف زتصحفه انت دا دي تأززكمني انت دا دي سمعكمني نابقص مدري خبتنوكم يزبولو نهميا أبزبونن أبغزيون سلزرعيو صايمو بزعبات حلف أستير اتي عم مصحف أستير سالساي معرف كاب قطر شمونته كساب قطر عسرته وسلسته حامان زوصو مدبن حنصاصن أبلعلي إسرائيل برتوع حزب مخانو حق زلو حزبي إذا حزب زخاء زفره حزب مخانو تلاليو نت حزبي أنصار نجوس أحشري وسكلا على خلون نجوس أحشري وستايلو إذا حزب زخت أفعلوا نبرتهم دماغ زمت على ويلهم حجي اتعبسوس عندلو حزبي عبر بعي معرف بزعبات اواناوي زنبر غزي اوميم صيمم صليم غزي ابير دما ابتاشا عي معرف قصري حدن كلتن اتيم ايهوداويان دفرهو زنبرو فرهي غزي ابير كم زغمطلو تلوطه يبلنا ابتناي تግርኛ መጽሐፍ ቅዱስና ተለወጠ ይሎም ወለው ተማቦታትና ተለወጠ ጥራይ ኮነን ተገምጠለ فحبتن በለ ተዘርወ ከምዘይ እከብ ኮነ ይተሐሳቡ أبز حساب زحجي اتي سالساي أبز نريو زلناناي إزرا قنا سمعني أنا دما أبقد مجزيابير أملاخنا رأسنا كنوارد نعانان نهز آناتنان نخلو تريثنان كنعت من قدي كاب اوكن لمن إلي أبربا أهوا صوم أوجكو ننقص إدكزيابير أملاخنا نزدالي وكلاتهم صبغون سلطنون كروغنا أبلعلتهم زحدقو كلاتهم كم زخاني إلنا يونبرنا موس لذي أمن قدي كابت ألعتنا إفرا فرسانياتات ملمان حنكو بزعبا زخاء صومنا أب أملاخنا تسألنا نسو دما سمعنا إلو جن رأيو إزرا أبزي كم نهميا يكون اندبل دلو كم أستيرنا تهلو كنتاتا يكون اندبل دلو بزعبا زمصو دقنا منقدي ندلي علنا نعانان نهصاناتنا نخلو طريتنا قنعت منقدي كابو كنلمن يدبل دلو ابدقو ابدقدقو ابزرو ابعليتو اولدو كغبر زلو ነገር كغبر اليو ازرا ابز صوم زلو ስለዚህ حواتي كنصوم كلنا بزعبا حلف نصوم كنصوم كلنا بزعبا هلو نصوم كنصوم كلنا بزعبا مصايخا نصوم كمزي قال እግዚአብሔር قديمنا نريدلنا سلدقنا سلمدرنا سلتم صباح زتكونا سلتم حدر زقبلو اوداتن اوالدن نصوم علنا انت كنغبرينا حجي تصومنا نتنعوم سلامن هداتن رقاتن زفطرلهم زي كونه اكوي منفس كابت مدري كنقلو كاب قص مدري كنبتنو أبانا كم دا يسرح غيرناسي أب كالوت ون كم زي يسرح كنقبرو لومي اندر آنن نسخاتكمن آمين نلعال لنا اند حد علنا اكزيابير يوينا كابتن احنا نلعالو عصفن عصفيتان كوينو زعي أملاخ نايت المت نجر كنوقع أبت المت زسرح نجر أبتا مدر كم زي يسرح كم زي تكل سورن سراورن كم زي بلوخن قبرو إذا رأي كونن اتعزيز حقوس نجرنا إزراد ما أفتشامنا معرف قدر سلاسان حدا بقداميت ورحي بمبل عسرت وكلتا معلتي ناب يروساليم كن كيد كابرو بقى هوا تلعلنا دحرت تصوم
ድሕርቲ ጸሎት ብዛዕባውን ብዛዕባ ዝመጽእ ወለዱን ምስ ጾመ ራይዎ ኢድ ኣምላኽና ድማ ኣብ ልዕልና ነበረት እሞ ኣብ መንገዲ ካብ ኢድ ጸላእትና ካብ ድብቕን ኣድሓነትና ኢሉ እግዚኣብሔር ይመስገን ሕጂ ንራዮ ኢድ ኣምላኽ ኣብ ልዕልና ክትከውን እያ ኢድ ኣምላኽ ኣብ ልዕልና ክትመጽእ እያ ምክንያቱ እግዚኣብሔር ምስ ትሕትን ለጠቕን ዝበለ ህዝቢ ኩሉ ግዜ ቀረቡ ስለ ዝኾነ ኣብ ትሕትን ለጠቕን ዝብል ህዝቢ እግዚኣብሔር ፍቃዱን ሓሳቡን ስለ ዝፍጽም ሕጂ ኣነ ንስኻትኩምን ካብዚ ክንትስእ ከለና ካብዚ ጾም እዚ ክንወፅእ ከለና እታ ሕያወይቲ ኢድ ኣምላኽ ኣብ ልዕልና ክትመጽእ እያ ካብ ርኢናዮ ዘይንፈልጥ ብዝተ ዘይንፈልጦ ኣብ ዒንትና ብዘይነበረ ኣብ ልብና ብዘይተሓስበ ኣብ እሙሮና እውን ዘየለ ነገር እግዚአብሔር ነቶም ዘፍቅርዎ ኣዳለወሎም ዝበሎ ቃል ንዕኡ ክፍጸም ከሎ ክንርኢና መንእሰያትና ብዘይ መርዓ ንቡር ናይ መውላድ ዘግብር ጥልመት ዘለዎ መንፈስ ክንወቅዖ መኻን ብምብዛሕ ኣዴታት ናብ ጥንቆላ ካልእ መንገዲ ከናድያ ዝገብር መንፈስ ክንወቅዖ ንመንእሰያትናን ዓበይትን ምሁራትን ነጋዶን ካብ ሃገር ንኽወፁ ንስደት ዘዳርግ መንፈስ ክንወቅዖ ውሉድካ ኣብ ዙርያኻ ማዓድኻ ከም ተኽሊ ኣውሊዕ ክኾንዮም ዝበሎ ተስፋ ቃሉ ከንቱ ብምግባር መንእሰያትና ኣብ ኩሉ ቦታ ፋሕ ዘበለ ኣብ መንገዲ ምስ ወለዶም ኮነ ምስ ኣሕዋቶም ገለውን ምስ ሓዳሮም ክፈላሊሉ ድጊሉ መሰረት ዝሓዘ መንፈስ ካብታ ምድርና ከነንቅሎ ቤተ ክርስቲያን በዚ ተሳሒላ ተዓጢቓ ክትወፅእ ንሕና ድማ ኣሜን ኢልና መሳርሕቲ እግዚአብሔር ኮይና ክንወፅእ ኩላትና ኣሕዋትና ሓትን እግዚአብሔር ኣምላኽ ዝተመስገነ ይኹን ኩላትና ብሓባር ኮይና ንጸሊ እዚ ቃል እዚ ምስ መጸና ናይዚ ቃል እዚ መንፈስ ምስ ኣተወና ኣብዚ ዘለናዮ ከተማ ሰማያትና ዘጠቀረ ሰማያት ኤርትራ ዘጠቀረ ዘበለ ሓዳራት ዝወቅዐ ንዑ ክንወቅዖ ኣብ ኩላትና ሰማይ ስለ ዘሎ እግዚአብሔር ይመስገን ሰማያት ብመንፈሱ ይጸሪ ኢዱ ኻነት በራር ገበል ወጋዕቶ ስለ ዝበለ ኣብቲ ዝወግእ ዘሎ ሰማያት ዘጠቅር ዘሎ መንፈስ ኣብኡ ክንኣቱና ኩላትና ንጸሊ ዘላለማዊ እግዚአብሔር ኣምላኽና ነመስግነካ ኣለና በሰዓት እዚ ስለ ዝሃብካና ዕድል ክብሪ ንበካ ኣለና ብፍላይ ድማ ከም ህዝቢ ከም ሃገር ከም ቋንቋ ከም ብሄር ከም ዓሌት ኮይና ወእግዚአብሔር በታ ኣካልካ ዝኾነት ማሕበርካ ኣብ ቅድሜኻ ክንርከብ እሞኻ ብመስዋዕቲ ገጽካ ክንደሊ ስለ ዝገበርካ ነመስግነካ ኣለና ጎይታ ከምቲ ቃልካ ዕዙዝ መንፈስካ ክዒኻ ካብ ጥልመት ሓራ ዝገበርካዮም ነቶም ቀዳሞት ባሮትካ ሎሚ እውን ንኤርትራን ንህዝባን ንምድራን ንኺዳን ኤርትራውያን ንኺዳን ኣወዳትና ንኺዳን ኣዋልድና ወእግዚአብሔር ካብ ጠቐነ ካብ ኩነኔ ካብ ምፍልላይ ካብ ምብትታን ካብ ትንስኻ ትጸልኦ ፍትሕ ጸላ ኣለኹ ዝበልካዮ ምጽላእ ንሕና እውን ጸሊእና ብጎይታ ብኢየሱስ ክርስቶስ ስም ኣብ ልዕሊኡ ንወጽእ ኣለና ብጎይታ ብኢየሱስ ክርስቶስ ስም በዚ ሰዓት እዚ ንሰማያት ኤርትራ ይጽረ ንብሎ ኣለና ብጎይታ ብኢየሱስ ክርስቶስ ስም ንኺዳን ኤርትራውያን ይጠጥዕ ንብሎ ኣለና ብጎይታ ብኢየሱስ ክርስቶስ ስም ንትንስኻ ኣብ ሰማይ መጀመርያ ዝደኮንካዮ ሰብኣይ በይኑ ኸውን ጽቡቕ ኣይኮነን ነቲ ኣምላኽ ዘጋጠሞ ድማ ሰብ ኣይፍለዮ ዝበልካዮ ቃል ኣብ ልዕሊ ኤርትራ ይሰልጥን ንብል ኣለና ወእግዚአብሔር ኣብ ልዕሊ ሰማያት ኤርትራ ይሰልጥን ኣብ ልዕሊ ህዝቢ ኤርትራ ይሰልጥን ኣብ ልዕሊ ወለዶ ኤርትራ ይሰልጥን ኣብ ልዕሊ ቤተ ክርስቲያናት ኤርትራውያን ይሰልጥን ብጎይታ ብኢየሱስ ክርስቶስ ስምን ስልጣንን ኣብ ልዕሊኡ ንጭክን ኣለና ኣብ ልዕሊኡ ንቆርጽ ኣለና ኣብ ልዕሊኡ ንውስን ኣለና ኣብ ልዕሊኡ ከዓ ንቃወሞ ኣለና ብጎይታ ብኢየሱስ ክርስቶስ ስምን ስልጣንን ወእግዚአብሔር ኣምላኽ ከምቲ እዝራ ዝጸለዮ ደቅና ጠጢዖም ውሉድና ኣብ ዙርያና ኮይኖም
هاجرنا لمليما مدرنا سلام رخيبو وغزيابير مرحتنا بفصم عرفتن سلامن لبوم ناباخا ناب املاخهم كملسو وغزيابير نسخا نزي سلا تعدمنا زلخا كبرنا هبكالنا كخون امبر زي كون سلا زي تزربكانا كبرنا هبكالنا زفصم امبر زي فصم تسفا سلا زي هبكانا كبرنا هبكالنا اندغنا دما وغزيابير بز ساعات زي نصليالنا أبجت مدرنا زلوا أبيات كريستياناتنا بفولي من نقاح كتبتصح بفولي مدهساس كتبتصح بفولي متنكاف كتحالفنا أموخ أوغزي أبيهر قرنا ختمقو نصلي علينا بقويتا بيسوس كريستوس سم كيدان كم تنسخا زبالكا يوص أنيعو خنبر نحناون فتاونا نفقادنا نعاقا نهبكا لنا سلس سمع كاننا كل خبرنا آخا يكون بقويتا بيسوس كريستوس سم آمين